ማህበርቲ አዴና ገዲም ስነጥዋዊት ፋቲንካ ማለትዩ ፋቲንካ ከምንፈልጣ ኩላትና መጀመሪያ ሀበን ጋሽ ባርካ ሀበን ባሩቱ ከምኡን ሀበን ሃገርና ማለትዩ ሶ ፋቲንካ ኣብ ዝሓፀረ ግዜ ነዚ ናይ ሎማዓንቲ መደብ ነገርናኪ ብዝገበርክልና ምቁሉል ኣቀባብላ ብስም ኩሎም ደቂ ጋሽ ባርካ ክብረት ሃበና ማለትዩ ቀፂልና ኣብዚ ኣላ ሽልማት መን ኢልኩምኒ ኦኬ ባይ ዘ ወይ ኣነ ነዚ ሰብ እዚ ዝኸውን ቃላት የብለይ ማለት እዩ ኣብ ኤርትራ ብሉዝ ተፃዋታይ እስካብ ሃገራዊ ጋንታ ዝተፃወተ ዳንኤል አሌክሳንደር እትዘይ ሕደር ተፃዋታይ ናይ ጋሽ ባርካ ተፃዋታይ ናይ ባርንቱ ተፃዋታይ ናይ ኤርትራና ዳንኤል አሪዮ ዳንኤል አሌክሳንደር ዳንዓወይ ጓ ሓወሰና ዳኒ እቲ ዘይሕለል ተፃዋታይ ኣብ ኤርትራ ሕጂ እውን ኣብ ዝመፅኡ ከዓ እዞም ኣሕዋት ዝፃው ዘሎ እዩ ናብዚ
Thank you.